أبتي كونتات بمليون برغات معرف حدا هي مشكور حساب كم زم يوهاتي غتغني منقصي نهزو خمس غفل زغل غير كده غتوزنيا منقص لا اي بغنزب حزب اللي تنبر كابت حزب زغفلو ወይ ካ ዘዋጽኦ ንብሎ ድማ ንኣገልግሎት ህዝቢ ዝኸውን ነገራት ከዳሉ ግዴታ ኣለዎ መንግስቲ ንባዕሉ እኮ ሓደ ዘየፍር ኣካል እዩ ንህዝቢ ወኪሉ ንኩሉ ዝሓይሽ ዝብሎ መደባት የውፅእ ስርሑ ህዝብን ተፈቲሉ ድማ መንግስቲ ኮይኑ ይቕፅል ተሓታትነቱ ንህዝቢ እዩ ህዝቢ ዝውዶ እስከ ሕሰብ እዩ ስለምንታይ ንዘናይ መንግስቲ ማዕከናት ዜና እቶት ዘይረኽባሉ ብዛዕባ ተገብሩ መደባት መንግስቲ ብዘይ ምቁራት ዘቃልሓልና ናብ ከባቢያ ግልጽ ኢላ አንታ ሰራ ሕጅስ ካና ብድምጽ ሓፋይ ሰጊርካ በለቶ በናይ ጸወታ መግናሕቲ ኣብቲ ግዜቲ ኣብ ኤርትራ ንመንግስቲ ከይተሓሚ ዝጸናጸን ኣካል ኣይነበረን ወይ ድማ ሰብ ከምኡ ኮይኑ ዝስምዖ ነይሩ ኣድላይ ወንዳርጋ ኣይነበረን ገለን መንግስቲ ዝቃወም እንተተረኽበ ንሱ ወይ ንሳ ከም ነውራ ምሕሰቡ ኤርትራውነቶም ድማ ኣብ ምልክት ሕቶ ይኣቱ ዝያዳ ንመንግስቱ ዝነኣደ ዝያዳ ኤርትራዊ ይመስል ሽዑ ኤርትራዊ ተባሂልካ ክትጽዋዕ ጥራይ ሓደ ፍሉይ ብልጭ ኣብ ዓለም ከም ዘለካ እዩ ዝውሰድ ዝነበረ ብዝኾነ እቲ መንግስቲ ንውሕዳት መስመሮም ዝሰሓቱ ዝብሎም ይኣስር ከም ዝነበረ ይስማዕ ነዚ ወረዚ ቁሩብ ዘፍርህ ዝገብሮ እቲ መስመር ዝበሃል ዝነበረ ፍሉጥ ወይ ዝረአ ዘይምንባሩ እዩ ካብ ድምፂ ሓፋሽ ኢሎም ዝፅውዕዋስ ድምፂ መንግስቲ ዘይብልዋ ዝብል ዘረባ ምስ ወስኻ ግና ነቲ መስመር ዝጠሓሶ ኮይኑ ተሰማዓ እቲ ብውሽጣት ተሰማዓ ናብ ቃላት ተቐይሩ ይወፀላን ዕላልና ብዛዕባ ፖለቲካ ጥራይ ኮይኑ ሓቀይ ብምባል ኣርእስቲ ክትቅይር መረፀት ሙሴ እውን ተረዳኣላ ኣንቲ ወዋ ሓቀይ ኢሉ ቁሩብ ሰሓቐ እሞ ንምዃኑ ፖለቲካ እንታይ ማለት እዩ ዝብል ሕቶ ሰኣ ናብቲ ርእስቲ ንዘይምምላስ ግና ነዛ ዘረባ ብሰሓቕ ዳ ሓለፍዋ መሬትና መስኤ ተወሰኽቲ ሰባት ናብቲ ባር ይኣትዉ ኩሎም ቁስናት እዮም ዝመስሉ ሸናዕ ይብሉ ካብ ቁፅፅር ግዜ ወፃኢ እኳ ደኣ ንግዜ ከም ድላዮም ክጎትዎ ዝኽእሉ ይመስሉ እዚ ቦታ መደቀስ ኣለዎ ድዩ ሕቶ ሙሴ ሃንደበት ኮና ከመይ ገይሩ ድሮ ትገሸሉ ለይቲ እንታይ ማለት ከይሞ ብምግራም ሓውሲ ተገሪጫ ሓቲታቶ ገና ክስሕቕ ክጅምር ከሎ ግና ብመልሳ ሓነኸት ዘረቡ እውን ነዘረጋገጸላ ዘይንኸይድ እሞ ኣብዚ ድዩ ምሕዳርና ግርማ ተዓድሎ መልክዕ ሙሴ ኣንቃዕሪራ ክትጥምቶ ዝድረኽ ኣይነበረን ማእከላይ ቁሞት እዩ ነዝብቅዕዋ ክዳውንቲ ዘጸብቐሉ ኣካላቱ ብቕልፂ ምተወጠረ ዘይመንባር እውን ንሄርሜላይ ተኸወላን ኣብ ኤርትራ ምሁር ዘበለ ኣካላዊ ምንቅስቓስ ዘይምልከቶ ጌሮም ዝወስድዎ ውሕዳት ኣይነበሩን ስለዚ ድማ ሙሴ ኣብ ክንዲ ጉልበት ኣእምራዊ ሓይሊ ዝመረፀ ይመስል
وذا ماكينة خاص كتصبغ حتى اسكا يزلا ناي غزاهم ديا إلا توني راح دا معلتي تفاليتهم قال اوان مسحلفو صبغت له إلو كم حفر بلمو حدا اسكوا يكونتن كاب تسرح حجيش هاد شاي عامة حيزة لا مالتي ماسترس حيزة خملاس كله قاب جرمن حيزة هذا أتغيا بدحريو سدرو زي رقوبات مقانم نسو أديس أبا يونيفرسيتي بتمرتي سنقط أبا مستمرغة نجرمن مهدرة تمرت رقيبو كم زخدع للا كم زنت ولا كلته زي متأطرو زمسلو نجرات بحدا خسالت يحلينو سدرو سؤونات بمنبارهم نسو دما سمعت تمرتي سلزنبورو تماهيرو ربوح دموز رخبو لكونتات كم مجاجع مدبه كالاي ديگر حيسكا اب إرترات قوتيركا ختصرح اتوتوت كاب قلبكا زحلف زي مقوانو يفلط سلزنبره كالي مفتح خنادي قدن كونو نقلت كالات اب جرمن صحف بروجكت بمغراب بتناي تهاجر دموز اب إرترا خسرح كم زغل قبره نتا بحسر زبلاز جزاءات صبغت مكينة حيزو دما إرترا أتوه بلبنو زيادة تمسطت بزح كيزي كابو كم زي تسنف يغرد أزفتن قنا كتبت حتى اللعل درجة كم زلوا يحبرا أنا لأمو بحجي يونيفرسيتي إلا كتو ودق تفتن انقلا كوليفو يردها معبالة قدن كوليج بمئتاو زمتسا يكونن تفلي مسمر كتكتل تخيل يا أخي إذا مستير نزاز حسكايا متصفافن بتصبغ مفتسامني أو قوانقوا فرنش كتو ودادرو مس جمرات فنان تسمعا أما حبراوي هيوات نسات الرمو قدلتات مسرقبتلو زيادة متأممان النحدرا ناتا حساس بان الرأيان كتخبرهم جمرات زفتو كاسب لتتصبق قلنخا كتقول لحزخ إلك أكال مقوانو كان موسيتا محرت هرميلا زنيل كان لغا حكي كتبل حتى تتو حجي بمكينون أبقز أيم روح نورو سغس لزبولك يقوم مسيلك زنس لزبال كان يقوم مصغيلك تدام مهون كازي تقلل ندم ستيبتا مكينة لتقابلو تيب انت تولعا كسمعا خمزلني سلزكري بلا نتا سمعي هزبلا درفي تمسيت أزي سمعتلو كركم زبلون عمته نحن أجنا كاب راديو زمتسو موسيقاتات نلعلي اتبع لهم زفتر حسابوي موسيقى زيادة يبهقا وعللنا نبدا متسس ايتبل قدم جنا نزا كاسيت فتويان ايتفتويان كفلت دليل كاعنتو يجميرا سحيباتنا نيرا علال سلاز حزناي نقر كوغان حجقنا مسيحاوي علال كامرت بلتو نتي بقود نون تفتوى ملكوعنا تأمتات في الشغطاز مسل مقلت سيقات زرعيه مسلا صنحي له دما بلزيا أبت برغاخت كونا كيلي قزيا وي مسيلا أنت محقوس يغني لي إلا عم عقورتو سعم سبلتو صنح حنساب قال هي بات ونسلا زلس ناي كله صبوق غير كتسع مني اخي بلا هرميلا ناي حقوس حقاقت كولاي كالتن
ሙሴ ዝርዝር መግለጺ ብምሃብ ሓሊቱ ኸጉልሕ ፈተወ። የኺ ኤርሚ ነዛ ካሴት እውን መስምዕ ክድልክ እዩ እናበለ ካብ ድሕሪት ብሓንቲ ኢዱ ወክማን ቴፕ ዝሓዘ ኣኳሃባ። ሄርሜላ ብሓጎስ ተቖሊዓ ነታ ቴፕ እናረኣየት እንከላ ካልእ ህያባት እውን ኣብ ድሕሪት ከም ዝነበረ ሓበራ። ነቲ ቆቢዕ ሓፂር ስረ ማልያ ኦክያለን ገለ ሎሽናትን ምስ ሓዘት ኣይተሓዘለይ እምበር ሙሴ ነዚ ኩሉ ዝኸውን ምስዓም የብለይ እናበለቶ ሰሓቐት። ንሱ እውን ምስኣ ኣጅኺ ከኣበላ ኣብ መንጎ ሰሓቑ ኣነ እውን ክሕግዘክ እየ። ኣብ ኣፍ ደገ ገዛ ምስ በጽሑ መኪና ደው ኣቢሎም ቁሩብ ክጽንሑ ነበሮም። ክተሓጋገዙ ጥራይ ኢሎም ዘይኮነስ ናይ ቃላት ምስንባት እውን ተሪፍዎም ነይሩ። ኣቲኻ ግና ቁሩብ ዘይትዕልል በለቶ ከም ዘይገብረላ እናፈለጠት። ኣብ ኣፍ ገነት ክትእትውኒ ዋልያ ጥፊእካለይ ዝውዓልከያ ኸያ ኸለካስ ጊዜ ክትጫረተንኻ መጺእካ ክትብለንዲ ክደልኽያ ሕጂ ንስኻትክን ከተዕለላ ጊዜ ወይ ከኣኽለክን በላ። ሲስተር ገነት ንሄርሜላ ወላዲታ እያ። ወላዲታ ጥራይ ግን ኣይኮነትን። መሓዛኣ ካብ እትኸውን ነዊሕ ጸኒሕን ኣለዋ። ብንእሽተኣ ስለ ዝወለደታ ጥራይ ዘይኮነስ ካብ ዕድሚኣ ንኢሳ ስለ ትርአውን ገነት ምዛ ብኽሪ ጓላ ብዕድመት ተቐራረበት ትመስል። ገነት ገና ጓል ከም እተበኰረት ምስ ፈለጠት እያ መጓዥምተይ ረኺበ ኢላ ዝኣወጀት። ብቕዕቲ መሓዛ ክትኮና ድማ ብፍቕሪ ወላዲት እናንጀርበበት ዕብያታ። በዓል ቤት ኤፍሬም ፈቃር ክነሱ ወትሩ ብስራሕ ወፃኢ ካብ ሃገር ምስ ገሸዩ ንናፍቖቱ ብሓደ ኾይነን ገጥምኦ። ገነት ምሸት ምሸት ንሄርሜላ ዛንታ ብተንብበላ ወይ ካብ ዝኽርያ ብተዘንትወላ ናይ ጅግና ገጸ ባህሪ ምስ ኣቦኣያ ትመሳሰለላ። ገነት ንኤፍሬም ዘይተድንቐሉ ሸነኽ ኣይነበራን። ካብ ቤት ትምህርቲ ተፋሊጦም ብፍቕሪ ተመርዐው እዮም። ኤፍሬም ውዒይ ዝበለ ምልኩዕ መንእሰይ ምስታ ኩርዕቲ በላሕን ምልክዕትን ገነት ምስ ተጋጠመ እቲ ርክብ ብሓዳር ክድምደም ብዙሓት ፈተውቶም እዮም ደፋፊኦሞም። ከምኡ ናይ መድለዮምን ነይሩ። መርዐኦም ድማ ብዙሓት ብበበይኑ ምኽንያታት እተሓጐስሉ ገፊሕ ውራይ ኮይኑ ሓለፈ። ብዛዕባ ጊዜ መርዐኦም ብዙሕ ሰዓያ ንጓላ ተዘንትወላ። ሲስተር ገነት ሽዑ ጓለይ ኣቦኺ ከምዚ ገይሩ ብድሕሪኡ ድማ ባባኺ ከምዚ እንተገበረ መሓዙተይ ከዓ ኣንተ ዝሰብኣይክስ ከመይ ዝመሰሉ ይበጃኺ ተዓዲል ክብላኒ። ዕላላ ይደጋገም። እቲ ደሓር ደሓር እናዓበየት ምስ መጸት እያ ሄርሜላ ኣዲኣ ብናፍቖት ሰብኣያ ትሳቐት ትህሉ ከም እትኽእል ክትግምት ዝጀመረት። ኣንቲ ማሚ ስለምንታይ ኢኹም እሞ ብሓደ ረጊእኩም ዘይትነብሩ? ተደጋጋሚ ሕቶ ሄርሜላ እዩ። ሄርሚ ጓለይ ካብ ዓድና ዝጥዕም መበይ ክንረክብ ኢና። ኣቦኹ ከዓ ብሓደ ዓዲ ነዊሕ ኣይጸንሕን እዩ። ንስኻትኩም ሽዑ ናየናይ ዓዲ ባህሪ ክትሕዙ? እሞ ንሱ መገሻ ዘይብሉ ስራሕ ዘይደሊ ወላ ኣብዛ ዓዲ እኮ ይምስኣነን ዝብል ሕቶ ሄርሜላ ስምዒታዊ ዝነበረ። ከምኡ እሞ ጽቡቕ ምኾነ ግን ኣብዚ ተቖፂሩ ንወፃኢታትና ክሽፍን ዝኽእል ገንዘብ ክረክብ ኣይክእልን እዩ። ወይ ዘማማስ ከመይ ገይሩ ዘይከኣል? ንስኺ ሰሪሕ ክትኣትውለኺ ባባኻ ካብ ናትክን ላዕሊ ትኽእል እዩ በለት እሞ ቁሩብ ከም ስክፍ ኢላ ኣነ ኸኣ ቐልጢፈ ስራሕ ዘሕግዝ መለአት። ሲስተር ገነት
ክትስሕቕ ከላ ኣዝያ ምጩት እያ ስቕስ ከበል ምቅርተይ ነስኺ ዝተማሂርኪ ኣብታ ዝበፅሕ ምስ በፃሕኪ ንነብስኺ እምበር ንዓና ሳንቲም ከተውፅልና ይንደልን ኢና ካብ ኩሉ ቦኹ ከምኡ ይፈትን እዩ ከምኡ ከይተስምዕ እዮ ኤፍሬም እኳ ናይ ማርታን ቢንያምን ኩነታት ምስ ኣቕሰኖ ዓዱ ክምለስ እዩ ጅግና ንወፃኢታቶም ባዕሉ እዩ ዝሽፍነሎም ዘሎ ማርታን ቢንያምን ኣሕዋት ሄርሜላ እዮም ኣቦኦም ኤፍሬም ኣሜሪካ ብዝነበረሉ ግዜ እያ ገነት ናብ ውፅሓቶም ዝሓሸ ዕድል ክረኽቡ ቢንያም እኳ ነታ ሃገር ፈቲዎስ ኣሜሪካዊ እየ ክብል ካብ ዝጅምር ነዊሕ ጸኒሑ ነበረ ምዕባዩ ማርታ ግና ኣብ መጀመርታ ናፍቖት በርቲዕዋ ነይሩ ድሓር ግና ዝለመደቶ ትመስል ሄርሜላ ካብ ኣቦኣን ኣሕዋታን ተፈልያ ምንባር ኣይምኽኣለቶን ነይራ እንተኾነ ገነት ኣለታ ከም ሓፍታ ኮይና ስለ እትስምዓያ ትኸውን ዝበዝሕ ግዜ ኣብ ክንዲ ማማ ትብላ ገነተይ ኢላ ትፅውዓ ብዛዕባ ግዜ ክውሕደን ምዃኑ ኣይተጋገየን ነይሩ ሙሴ እንተኾነ ንሱ ከም ዘደንጎያ ከይፈለጠት ክትተርፍ ኣብ መተስፋዊ ተጋጊዩ ሄርሜላ ካብ ገነት እትሓብኦ ዳርጋ ወልሓንቲ ነበረን ገመል ሰሪቕካ ጉንቡሕ ጉንቡሕ ዲ ዝበሃል ንስኻ ከም ዘምሰኻለይ ክጠፍኣ ትፅበለኻ ክትብሎ ኸላ ኣጣሙቱ ይልወጥ ከም ዝነበረ ዝተብሃለት ፍዙዛት ዒንቱ ኣብ ልዕሊ ኣካላታ ይዝንብያ ኣተናፍስኡ ድማ ክቕየር ጀመረ እቲ ናብ ገዝኣ ኣትዩ ንሰላምታ ኸጥፍኦ ዝነበሮ ግዜ ኣብዚ ክጥቀመሉ ከም ዝመረጸ ተረድኣ ድሓር ከዓ ንወርሒ ወይ ዝያድኡ ክፈላለዩ እዮም ጓኖት ኢዶም ተጨባቢጦም ይፈላለዩ ኣዝማድን ኣዕሩኽን ተሰዓዒሞም ወይ ተሓቋቒፎም ይሰናበቱ እቶም ኣዝዮም ዝፋቐሩ ደኣ ብኸማይ ኣገባብ ይፈላለዩ ጎረባብቲ ኸይርዩኒ ዝብል ስክፍታ ረሳዓቶ ናብኣ ክቐርብ እንከሎ ትሪኦ ነይራ ውዒ ትንፋስ እውን ኣብ ክሳዳ ተሰማዓ ንእዳዉ ናብ ዝስምዓ ኣካላታ ክዘዋውሮም እንከሎ ሄርሜላ ናብ ካልእ ዓለም ተጓዕዘት ንዝተረፈ ከም ኣብ መንጎ ሕልምን ክውንን ዘሎ ኣጋጣሚ ዝተማቐረቶ መስትያታ መኪና ብሃፋ ተሸፊኑ ካብ ደገ ናብ ውሽጢ ዘይርአ ኾነ ድሕሪ ዘይዓቀነቶ ግዜ ፀጉራን ክዳውንታን ከተመሓራሪ ጀመረት ንገለ እዋን ድማ ብዘይዕላል ትምትም ተባሃሉ ክናፈቐኪ ሄርሜላ በላ ኣዒንቱ ገጻ ተኺሉ ትቕበል ብጀኻ ኣነ ድሮ ክናፈቐካ ጀሚረ ኣለኹ ኢላ ኣብ ኣፍ ልቡ ህርም ኣበለቶ ንሱ እውን ኢዱ ሕሊፉ ገጻ ስለ ዝሸፈና ክደጓደጉ ጀመሩ ድምፂ ሰሓቕን ጠብጥብን ነቲ ዝጸንሐ ተክኦ እንታ ወደይ ዘይትዕልል ኢኻ በለቶ ከሰንፋ ምስ ጀመረ ኣብ መንጎ ትንፋስን ሰሓቕን ዝሓብለሎ ዘረብኡ እስሚ በዓሉ ዕላል እንዲ ንዘራረብ ኳይና ዘለና በላ ሕራይ ኣክል ቁም ነገር ግዳዕልል ኢላቶ ክጥብጥባ ኸሎ ተጸመመት ንሱ እውን ገጽ ምሳኣነ ኣቋረጾ ሌባ ባዕልኺ ጀሚርክስ ሕጂ ምስ ተለፋዕኺ እናበለ ዝተንፈሰ እሞ እቲ ሃዋህው ክሳዕ ዝቕየረሎም ትንፋሶም ክዕይሩ ሃቅኑ ደብዳቤ ምስ ሰደድኩልካ ቀልጢፍካ ዲኻ ትምለሰለይ
ሄርሜላ ርእሳ መንኮቡ ደጊፋ ክትዕልሎ ጀመረት። ደብዳቤ ምስ ሰደድኪ ካባይ ዝኾነ ደብዳቤ ይትጸበይ። ርእሳ ልዕል ኣቢላ ገጹ ጠመተቶ። ናይ ላክጽፍ ፍሽኽታ ምስ ረኣየት እንታይ ዲኻ ኸፊኢካ ዳደ ትጽሕፈለይ ሓተተቶ ኣብ መንጎ ናይ ምግራም ፍሽኽትኣ። እንታይ ኮይኑ ኸዘይከፍኣኒ ፍሽኽቱ ይነከየን። ልክዕ ደብዳቤ ምስ ረኸብኩ ኣብቲ ዘለኽዮ ጥብ ክብል እየ እናበለ ጸጉሪ ሓዛ ነሳ እውን ተሰኒፋ ናብ ኣፍ ልቡ ወደቐት። ንርኢ በለ ዕውር ኣብ ቀረባ እንተኾይኑስ ክትመጸኒ ኢኻ ካብ ታሕቲ እናጠመተቶ። ኣብ ውሽጢ ኤርትራስ ርሑቕ ዝበሃል ቦታ የለን ብፍላይ ንዘፍቀረ በላ ብናይ ፍቕሪ ዓይኒ ኣንቈልቂሉ እናጠመታ። ምስ ገነተይ ዲኻ ትመጸኒ ሕጂ ዶ ኸለ ዓለም ክዛረብ ኮይነ ክንመጻኪ ተኾይንና በበይንና ኢና ክንመጸኪ። ዘረቡ እስሓቓ ሙሴን ገነትን በይኖም ክኾኑ እንከለዉ ጽቡቕ እዮም ዝዕልሉ። ንሳ ምስ ገሸት ሙሴ ንገነት ግርም መሓዛ ከም ዝኾነላ ተፈሊጥዋ ኣሎ። ንሄርሜላ ግና በበይኖም ክረኽብዋ እዮም ዝደልዩ። ከይቀናንኡ ካብ ምፍርዖም እተላዕለ ዶባቶም ከም ዝተሓላለዉ ብኣጉኦም ኣብሪኦምላ። ተሰናቢታቶ ካብታ መኪና ውፅእ ምስ በለት ከም ገለ ዝሕልሕል በላ። ናይቲ ከባቢ ኣየር ዝሑል ስለ ዝነበረ እዩ ጥራይ ከይትብል እዚ ዛሕሊ እዚ ኪንዮ ቆርበት ዝሰጥም ስምዒት ነበሮ። ነጽባሒቱ መጺኡ ንኸየፋንዋ ኣሕሚማ ዝነገረቶስ ቁኑዕ ውሳኔ ዲ ነይሩ ተጠራጠረት። ተመሊሳ ጽባሕ መጸኒ ክትብሎ ቁሩብ ተረፋ። ነብሳ ገኒሓ ናብ ማዕጾ ገዝኦም ተጸግዐት።